Okay, welcome to my channel. اسكي لو ما عاد ما فيلم زول أرستي زمزق فيتامين بي بحال ويدما كورسيتين بحال طعم تأمراوي تفتراوي مدحانيتيو كورسيتين سونتنا عدليت كاو ዝኮኑ ንጥረ ነገራት ሓደ እስካብ 1930 ብዛዕባ እዚ ቫይታሚን ብዙሕ ይፍለጥን ነይሩ ኣብ 1930 እዩ ዲስከቨር ገይሩ እና ብዙሓት ባህርታት ኣለዎ ኣንቲ ኦክሲዳንት ኣንታይ ኢንፍላማቶሪ ኣንታይ ቫይራል ኣንታይ ባክቴርያል ኣንታይ ካንሰር ካልኦት ጥቕምታት እውን ኣለዎ ኣንታይ ኦክሲዳንት እዩ ከመይ ገይሩ ሓደ ዮም ቃላት ያው እንግሊዝኛ ናይ ትግርኛ ስም ስለዘይብሎም ያው ብእንግሊዝኛ እዮም ኣንቲ ኦክሲዳንት እዩ ከመይ ስታብላይዝ ፍሪ ራዲካልስ እዞም ፍሪ ራዲካል ዝበሃሉ ዲኤንኤ ዳሜጅ ዝገብሩ ስታብላይዝ ይገብሮም ማለት እዩ ኣንታይ ኢንፍላማቶሪ እዩ ኢንፍላሜሽን ይከላኸል ኣንታይ ቫይራል ፕሮፖርት ኣለዎ ወይ ኣንታይ ኢንፍላማቶሪ ማለት ያው ኢንፍላሜሽን ማለት ቁጥዐ ማለት እዩ ስለዚ ቁጥዐ ይከላኸል እዩ ማለት እዩ ኣንታይ ካንሰር ፕሮፖርት ኣለዎ ከመይ ገይሩ ምክንያቱ ካንሰር ዝፍጠር ዲኤንኤ ዳሜጅ ክህሉ ከሎ እዩ እና ኢንፍላሜሽን ክህሉ ከሎ እዩ ስለዚ ያው ኣንታይ ካንሰር ፕሮፖርት ኣለዎ ማለት እዩ ኢት ፕሮቴክት ጋስትራይት ወይ ጨጎራ ይከላኸል እዩ ከመይ ገይሩ ናይ ዋና ንጥረ ነገር እዩ ቡታሪት ዝበሃል እኒሀ ኣብ ጨጎራና ወይ ድማ ሙኮስ ኣብ ጨጎራና ሙኮስ እኒሁ ሙኮስ ሰክሬሽን ንክህሉ ይገብር ታይና ንብለኩም ብትግርኛ ወይ ናይ ትግርኛ ስም ስለዘይብሉ ጨጎራና ሙኮስ ላይኒንግ ንክህልዮ ብምግባር ናይ ጨጎራ ቁስለት ይከላኸል ማለት እዩ ኣንታይ ሂስታሚን ፕሮፖርት ኣለዎ ወይ ድማ ሂስታሚን ብትግርኛ እንታይ ኣክለኩም ናይ ትግርኛ ስም ስለዘይብሉ ምንም ክገብር ኣይንኽእልን ኣንታይ ሂስታሚን ፕሮፖርት ኣለዎ ኩርሲቲን ኣብ ምንታይ ይርከብ እዩ ህዝቲ ኣንታይ ቫይራል ኣንታይ ኦክሲዳንት ኣንታይ ሂስታሚን ጋስትራይት ይከላኸል ኣንታይ ኢንፍላማቶሪ እኒሀ ኣብ ምንታይ ዳ ይርከብ ዝለዓለ ናይ ኩርሲቲን ትሕዝቶ ዘለዎ ምግቢ ቀይሕ ሽጉርቲ ቀይሕ ሽጉርቲ ከመይ ንጥቀሞ እዩ ምክንያቱ ዕርዩ ተበሲሉ እቲ ኩርሲቲን ትሕዝትኡ ይጠፍእ ስለዚ ለብለብ ተዝኸውን ይምረፅ ወይ ድማ ራው ብጥሪኡ ተኾነ እውን ከይበዝሐ ፅቡቅ እዩ ብለኩም ካብኡ ያው እዞም ብሮኮሊ ኬል እዚኦም እውን ፅቡቅ ስፒናች ወይ ሓምሊ እዚኦም እውን ፅቡቅ ናይ ኩርሲቲን ትሕዝቶ ኣለዎም ይብለኩም ስለእዚኦም ብምምጋብ ካንሰር ክንከላኸል ንኽእል ኣለርጂ ክንከላኸል ንኽእል እና ጋስትራይት እውን ክንከላኸል ንኽእል እዚ ተፈጥሮኣዊ እንታይ ኢለኩም ኣለኹ ናቹራል ኣንታይ ኣለርጂ ኣንታይ ካንሰር